መዝሙር ዳዊት ምዕራፍ 10 ፍትሒ ንምርካብ ዝግበር ጸሎት ኦ እግዚአብሔር ስለምንታይ ዳ ኻባና እትርሕቕ ብዘመን ጸበባና ስለምንታይ እትኽወለና ፉኣት በትዕቤት ነድኻታት ይሳቂዎም ኣለዉ ንስኻ ድማ በቲ ዘዳለዎ መፈንጠራ ሓዞም ክፉእ ሰብ ብትምኒቱ ይጀሃር ዙዕ ሰብ ንእግዚአብሔር ይረግምን ይኽሕድን ክፉእ ሰብ ብዛዕባ እግዚአብሔር ኣይግደስን ብትዕቢቱ ኸዓ እግዚአብሔር የሎን ኢሉ ይሓስብ ዝገብሮ ዘበለ ኩሉ ይሰልጦ ንትእዛዛት አምላኽ ኣይርድኦን እዩ ንጸላቱ ይንዕቆም ብልቡ ከቶ ኣይክናወፅን ካብ ወለዶን ወለዶ ክፉእ ኣይክመጸንን እዩ ይብል ኣሎ ዘረባኡ መርገምን ጥልመትን ዓመፅን ዝመልአ እዩ ቀልጢፉ ኸዓ እከይን ጥፍኣትን ይዛረብ ኣብ ናይ ዓድታ ሸጓሽጉ የድቢ ንንጹህ ኣብ ሕቡእ ስፍራ ይቆትሎ ኣዒንቱ ንምስኪን ይስልያኦ ከም አንበሳ ኣብ መሕቢኡ ኮይኑ ይጸናቶ ንምስኪን ክጎብጦ የድቢ ብመጻዋዲኡ ሒዙ ኸዓ ጎቲቱ ይወስዶ እቶም መሳኪን ድማ ብሓይሉ ተጨፋሊቆም ኣብ ትሕቲኡ ይወድቁ ንሱ ብልቡ አምላኽ የሎን ገጹ ኸዊል እዩ ንዓይ ከዓ ኣይርአንን እዩ ይብል ኦ እግዚአብሔር ተንስእ ንኽፉኣት ሰባት ቅጽዓዮም ኦ አምላኽ ንጥቑዓት ኣይትረስዓዮም ስለምንታይ ክፉእ ሰብ ንኣምላኽ ዝንዕቆ ብልቡ ኸዓ ኣይክቐጽዓንን እዩ ዝብሎ ንስኻ ግና ኦ አምላኽ ትርኢ ኣለኻ ንጻዕርን ሓዘንን ተቕልበሉ ኢኻ ንኽምርዳእ እውን ድልዊ ኢኻ ረዳእ ዘኽታም ንስኻ ስለ ዝኾንካ መስኪን ንነገሩ ናባኻ የማዕቁቦ ንትሪ ሓጥኣን ክፉኣት ሰባትን ስበሮ በቲ ዝገበርዎ ኣበሳ ቐጽዓዮም ደጊሞም ከም ዘይብድልውን ግበሮም እግዚአብሔር ንዘለዓለም ዓለም ንጉስ እዩ እቶም ንጣዖት ዘምልኹ ካብ ምድሩ ክጸንቱ እዮም ኦ እግዚአብሔር ንጸሎት ትሑታት እትሰምዕ ንልቦም እውን እተበራትዕ ንስኻ ኢኻ ምዋቲ ሰብ ምግፋዕ ከይቅጽል ኣውያት ጥቑዓትን ዘኽታማትን እትሰምዕ ፍትሒ ድማ እተውፅእ ንስኻ ኢኻ መዝሙር ዳዊት ምዕራፍ 1 ሓቀኛ ብጽና ምኽሪ ክፉኣት ሰባት ዘይሰምዕ ብመገዲ ሓጥኣን ከዓ ዘይከይድ ኣብ ኣኼባ መላገጽቲ ድማ ዘይጽንበር እኳ ደኣ ንሕጊ እግዚአብሔር ብምእዛዝ ዝሕጐስ ነቲ ሕጊ እውን ለይትን መዓልትን ዘስተንትኖ ሰብ ዕውት እዩ ንሱ ከምታ በብእዋኑ ፍሪኣ እትህብ ቆጽላ ዘይነቅጽ ኣብ ወሰን ወሓዚ ማይ ዝተተኽለት ኦም እዩ ዝገብሮ ኩሉ እውን ይሰልጦ እቶም ክፉኣት ሰባት ከምቲ ንፋስ ዝብትኖ ብቕቡቕ እዮም እምበር ከምዚ ኣይኮኑን ንኽፉኣት ሰባት እግዚአብሔር ክኹንኖም እዩ ሓጥኣን እውን ኣብ ማሕበር ጻድቃን ኣይክቖሙን እዮም ከመይ እግዚአብሔር ንጻድቃን ይመርሖምን ይሕልዎምን እዩ ክፉኣት ሰባት ግና ክጠፍኡ እዮም